ስራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራናት ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙራሞ ሃገርካ። ሓጺር ሌላ ምስ ንኡስ ዞባ ቅሮራ። ቃሮራ ልሙድ ኣጸዋውዓ። ከም መቐጸልታ እቲ ምስ ንኡስ ዞባታት ሃገርና ምልላይ ዝጀመርክዎ፣ ንሎሚ ድማ ምስ ሓንቲ ካብ ንኡስ ዞባታት ዞባ ሰሜናዊ ቀይሕ ባሕሪ ዝኾነት ቅሮራ ከላልየኩም እየ። ከም ወትሩ ሃናጺ ርእይቶኹምን ሓሳባትኩምን ጸሓፉ። ብዛዕባ ዝተፈላለየ ንኡስ ዞባታት ሃገርና ክጽሕፍ እንከለኹ፣ ብዙሕ ሓበሬታ ንምርካብ እየ ዝሸግረኒ። ልዕሊ ኩሉ ግን ስእሊ ብቐሊል ክትረክብ ኣይትኽእልን ኢኻ። እዚ ድማ ኣዝዩ ዘገርም እዩ። ኣብ ዞባ ሰሜናዊ ቀይሕ ባሕሪ ካብ ዘለዋ ትሽዓተ ንኡሳት ዞባታት ሓንቲ ንኡስ ዞባ ቅሮራ እያ። መብዛሕትኡ ሰብ ቃሮራ እኳ ኢሉ ዝጽዋዕ እንተኾነ፣ እቲ ክኸውን ዘለዎ ግን ቅሮራ ምዃኑ ይንገር። ቅሮራ ምስ ሃገረ ሱዳን እትዳወብ ሓንቲ ካብ ኣብ ርሑቕ ከባቢታት ዝተደኮና ምምሕዳራት ከባቢታት ሃገርና ኮይና፣ ከም መጸውዒ ንኡስ ዞባ እያ። ብሄረ ትግራይን ራሻይዳን ድማ ይርከብዋ። ብመስመር ናይ ሓመድ ጽርግያ ናቕፋ ንእግረ መገድኻ ሃደሽዶሽ፣ ሽካብ ርእስለ፣ ኣበሎ፣ ጽባጥ፣ ክሳድ ሕመድ፣ ድቤላ ሓሊፍካ ኣግራዕ ምስ ኣተኻ፣ ብመስመር ማሂመት ኣቢልካ ናብ ቅሮራ ይብጻሕ። ኣዝዩ ከቢድን ኣሸጋርን ጽርግያ ምዃኑ ይሕበር። ካብ ከተማ ናቕፋ ናብ ምምሕዳር ከባቢ ቅሮራ 150 ኪሎ ሜተር እዩ። እዚ ጽርግያ እዚ ኣብ ግዜ መግዛእቲ ጥልያን ዝተሰርሐ እኳ እንተኾነ፣ ኣብ ግዜ ብረታዊ ቃልሲ ግን ካብዚ ሕጂ ዘለዎ ሕማቕ ኩነታት ዝሓሸ ምንባሩ ይንገር። 1 ጥሪ 1979 ናይ ፈለማ ብሰራዊት ህዝባዊ ግንባር ሓርነት ኤርትራ ሓራ ዝወጸት ዓዲ እያ። ኣብ ንኡስ ዞባ ቅሮራ ትርከብ ምምሕዳር ከባቢ ቅሮራ ካብ ሓውሲ ከተማ እማህሚመ ንሸነኽ ሰሜናዊ ምዕራብ ኣስታት 40 ኪሎ ሜተር ርሒቓ ዝተደኮነት እያ። ንኡስ ዞባ ቅሮራ 11 ማእከል ምምሕዳር ኣለዋ። ማእከል ምምሕዳር ንኡስ ዞባ ቅሮራ ድማ ሓውሲ ከተማ እማህሚመ እያ። ብተወሳኺ ኣብቲ ከባቢ ዘለዉ ዓድታት ድማ ጉሮይቶ፣ ሓጥረት፣ ቀብሪ ውእት፣ ኣራ፣ ግልዕ፣ ጠሮባ፣ ኣራግ፣ ድጊ ቅሮራ፣ ሓሊበት፣ ከምኡ ድማ ሕሽክት ምጥቃስ ይከኣል እዩ። ገለ ካብተን ምምሕዳራት ከባቢታት ኣብ ንኡስ ዞባ ቅሮራ ዝርከባ ድማ ግራት፣ እማህሚመ፣ ኣራግ፣ ሓሊበት፣ ተብሕ፣ ቅሮራ ምጥቃስ ይከኣል እዩ። ቅሮራ ኣብ ጫፍ ደቡብ ኤርትራን ሱዳንን እትርከብ ምምሕዳር ከባቢ እያ። ሓንቲ ማእከል ጥዕናን ሓንቲ ቤት ትምህርትን ድማ ኣለዋ። ደሓን ዝኾነ ሕክምናዊ ኣገልግሎት ከም ዘለዋ እኳ እንተተሓበረ፣ ትሑት ትምህርታዊ ውጽኢት፣ ትሑት ተሳትፎ ትምህርቲ ከም ዘለዋ ግን ጨንፈር ሚኒስተር ትምህርቲ ዞባ ሰሜናዊ ቀይሕ ባሕሪ ይሓበን። ንኡስ ዞባ ቅሮራ ብዙሓት ዛራታትን ሩባታትን ዘለዋ ንኡስ ዞባ እዩ። ገለ ካብኦም ድማ ሩባ ሕሜድ ድቤላ፣ ሩባ ሕሽኪብ፣ ሩባ ፈልከት፣ ሩባ ተብሕ፣ ሩባ ኣልጌን፣ ከምኡ ድማ ሩባ ደብዓት ምጥቃስ ይከኣል። ኣብ ንኡስ ዞባ ቅሮራ ዝርከቡ መበቆላዊ ኣግራብ ዕወል ዓዳይ ክኾኑ እንከለዉ፣ ኣብዚ ሕጂ እዋን ግን ዳርጋ የለውን ክበሃል ይከኣሉ። መብዛሕትኡ ክፋል እዚ ንኡስ ዞባ ብተምሪ ሙሳ ተዓብሊሉ ከም ዘሎ ጸብጻብ ጨንፈር ሚኒስተር ሕርሻ እቲ ንኡስ ዞባ ይሕብር። ኣብዚ ከባቢ ዘለዉ ታሪኻውያን ቦታታት ምስ ተጋደልቲ ህዝባዊ ግንባር ዝተተሓሓዙ እዮም። ንኣብነት፣ ዕርድታት ሰሜናዊ ምብራቕ ሳሕል ምጥቃስ ይከኣል። ጸጋማይ ክንፊ ግንባር ሰሜናዊ ምብራቕ ሳሕል፣ ታባ ሰማይ፣ ማይ ካላሽን፣ ታባ ፍረወይኒ፣ ግዋ፣ ማሕበርነት፣ ሃጸይነት፣ ሸግለት፣ ድብር እምን፣ ጥግሕ፣ ተከል፣ መራት፣ ከምኡ ድማ ዓራት የጠቓልል። የማናይ ክንፊ ሰሜናዊ ምብራቕ ሳሕል ድማ ሩባ ኣልጌና፣ ታባ ወኪ፣ መግዛእቲ፣ ውጥን፣ ግረይቶ፣ ፍጻሜታት፣ ከምኡ ድማ ሩባ ደብዓት። ኣብ ንኡስ ዞባ ቅሮራ ጸላኢ ዓሪዱሎም ዝነበረ ቦታታት ታባ ሰላም፣ ታባ ወዲ ገብሩ፣ ዕርዲ ኮማንዲስ ይበሃሉ። ኣብ ዶብ ኤርትራን ሱዳንን ዝርከብ እምባ ዶምቦ ቤት፣ ከምኡ ድማ ተፈላይነት ይበሃሉ። ኣደማምጻ ቃላት ምእራም ይከኣል እዩ። ካብ እማሂመት ናብ ቅሩራ 40 ኪሎ ሜተር እዩ። ይኹን እምበር፣ እቲ ጽርግያ ብሓመድን ሑጻን ማለት ካምሲን ስለ ዝመልአ ኣዝዩ ኣሸጋሪ ኮይኑ፣ ሰዓታት ከም ዝወስድ ናብታ ዓዲ ዑደት ዘካየደ ጋዜጠኛ ይሕብር። ምምሕዳር ከባቢ ቅሩራ ካብቲ ዝነበረቶ መበቆል 4 ኪሎ ሜተር ናብ ውሽጢ ቀሪባ እያ ተደኲና። ምስ ሃገረ ሪፓብሊክ ሱዳን ድማ ብወገን ምዕራብ ብሓንቲ ሩባ ይፈላለያ። ክልቲኡ ህዝብታት ግን ካብን ናብን ይንቀሳቐስ፣ ብሰላም ይነብር። እዚ ሃዋህው እዚ ድማ ኣብ ዶባት ኤርትራን ኢትዮጵያን ክርእዮ ይደሊ። ሰላም ኣብ ኩሉ ንኹሉ። እዚ ከባቢታት ዶብ ስለ ዝኾነ፣ ንቑጣታት ኢሚግሬሽን፣ ፍላንሳ፣ ፖሊስ እኳ እንተለዉ፣ ኣብ ዝሓለፈ ብርክት ዝበሉ ዓመታት ግን ዜጋታት ናብ ሱዳን ክሰግሩ ዝጸንሑ መገዲ ምዃኑ፣ ኣብቲ ከባቢ ድማ ብዙሓት ከም ዝተተሓሓዙ፣ ከም ዝተኣሰሩን ይንገር። ክሳብ ሎሚ ሃለዋቶም ኣብዚ ከባቢ ዘጥፍኡ ዜጋታት ከም ዘለዉ ዝተፈላለዩ ምንጭታት የረጋግጽ። ህልው ኣመሓዳሪ ምምሕዳር ከባቢ ቅሩራ ኣቶ እድሪስ ዕምሪት ክኸውን እንከሎ፣ ኣቶ እድሪስ ዓሊ ድማ ኣመሓዳሪ እቲ ንኡስ ዞባ እዩ። ኣብዚ ንኡስ ዞባ ብብዙሓት ሰባት ፍቱውን ቅቡልን ዝነበረ ኣመሓዳሪ ኣቶ ታደሰ ገብረገርግሽ ጀሊል ዝተባህለ ክኸውን እንከሎ፣ ኣብዚ ሕጂ እዋን ድማ ኣብ ቤት ጽሕፈት ምምሕዳር ዞባ ጋሽ ባርካ ከም ዘሎ ምስቲ ከባቢ ሌላ ዘለዎ ሰብ ይሕብር። ምንጪ ዝተፈላለየ ሰነዳት ኣትኤ፣ ዲሓኤ፣ ከምኡ ድማ ገሓኤ። መምህር ዮሴፍ ወርቄ፣ ሸወደን። ዙራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራናት ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራናት ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ርእሲ ዓዲ ጎላጉል ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ብፍርያት ምቁር ለምለም መሬትና። ሰንሒት ማእከላይ ኣየር ምችእቲ ክትነብራ፣ ጀርዲን ዒላ በርዒድ መካላሶ ኦርቶላ፣ ውቅብቲ ኸረና ባርካ ትሰግረላ፣ መሳብብ ገንፈሎም ጸላኢና ዝተዋሕጠላ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ